ነብሰይ እፎይ ኢልካ ምንባር። ክሳብ ሓመድ ድበ ተስፋይ ተሓንኪኹ ሰኒፈ ከይድርበ። እመስገን ፈጣሪ ጥዕና ዝሃበ ዓይኒ ብርከይ ዘጽንዐስ ኣብ ስኒ ከይጽበ። ናብራ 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 መከራ ክስዕሮ እየ ስዕር ኣውራ። በፍንጆይ ክቐብጸኪ ኣብ ዕጆይ ክሞተልኪ ሃፂለ ክወፀልኪ ኩሉ እውን ክሓድገልኪ። ሰላም፣ ከመይ ቀኒኹም ዝኸበርኩም ተኸታተልቲ ጃ ራድዮ መደብ መንገመተ? ክቡራት ሰማዕቲ፣ ጃ ራድዮ ኣፕሊኬሽን ካብ ቅድሚ ገለ ኣዋርሕ ጀሚራ ብዝተፈላለዩ ጸገማት ክትቅጽል ኣይከኣለትን። ንሕጂ ግን ገለ ካብ መደባት ጃ ራድዮ ዝነበረ መደብ መንገመተ ስነ ጥበበኛታት ሃገርና ኣብ ነንሕድሕዶም ንምልላይን ከምኡ እውን ንምዝንጋዕን ብምባል ብቴሌፎን ዘዳለኸው መደብ ናባኹም ከብሎ እየ። ሰናይ ምክትታል። ሰላም፣ ከመይ ኣምሲና? ይቕሬታ፣ ደንጊና ዶ? ኩሉ ኣማን። ቤላ፣ ቤላ፣ ቤላ። ከመይ ኣሎ ህይወት? ኖ፣ ኖ፣ ኣነ ደንጊኩም ነይረ። ኣነ ሽወያ ደንጊኩም። እስራኤል ከዓ ቁርብ ህይወት ኣማን እዩ። ብጣዕሚ ጽቡቅ። ቢዚ ኾንኩም። እያ፣ እያ፣ ናይ እስራኤል ዋ፣ ትርድዋ ኢኹም ናይ እስራኤል። ዶ፣ ኣይ፣ ተኾሪኻ ኻ፣ ዋላ ንስኹም ቢዚ ኢኹም እኮ። ንሕና ኢና ስራሕ ሲኢና ዘለና። ደሓን እዩ፣ ኣብዚ እውን ትምህርቲ ገለ እናበልካ ደሓን እዩ። ኦኬ፣ ጽቡቅ። ብመጀመርታ ዕድመ የኽብርኩም ኣብ ስቱድዮ ስለ ዝተረኸብኩም ከይመስገንኩም ክሓልፍ ኣይደልን እየ። ክልተ ክቡራት ኣጋይሸይ፣ እስኪ፣ ኣስማትኩምን ኣበይ ከም ትቕመጡን እስኪ በብሓደ ንተዓዘብቲ ላልይዎም። ኦኬ፣ ኦኬ፣ ራሙን ሓወይ፣ ቀዳምነት፣ ስለቲ ኣኽቢርካ ዝዓደምካና፣ ክብሪ ይግባእካ፣ የቐንየልና ክብል ዝደሊ ማለት እዩ። ዘፍካ። ኣነ ስመይ ዓወት ጊደ ይበሃል። ኣብ እስራኤል ኣብ ከተማ ተል ኣቪቭ ይቕመጥ ማለት እዩ። ኦኬ፣ ጽቡቕ ዓወታ፣ የቐንየልና። ኦኬ፣ ሓራይ፣ ከምዚ ዓወት ዝበሎ ብጣዕሚ የቐንየልና መጀመርያ ራሙን፣ ናብዚ መደብካ ንዓና ኣኽቢርካ ስለ ዝጸዋዕካና። ገንዘብኩም። ኣነ ድማ ስመይ ተኽለ ሃይማኖት ተኽለዝጊ ይበሃል። ኣድዋይ ከዓ ሳጓይ ማለት እዩ። ኣብ ኤውሮጳ ፖላንድ ይነብር። ኦኬ፣ ጽቡቕ፣ የቐንየልና ኣደዋይ። እስኪ ቅድሚ ሕጂ፣ ዝኾነ ሌላ ነይረኩም ድዩ ወይስ ኣይነበረኩምን? እዛ መደብ ንምልላይ ንምዝንጋዕ ኢለ እሞ ጀሚረያ። ቅድሚ ሕጂ ዝኾነ ሌላ ነይረኩም ድዩ ወይ ኣይነበረኩምን? ኣይ፣ ኣነ በዛ ነብሰይ ዋላ ሓንቲ ንፋለጥ ኢና። ብጣዕሚ ደስ ዝብል እዩ ከማን ከምዚ ጌርካ እቶም ኣርቲስት ክላለዩ ምግባርካ። ኦኬ። ደስ ዘብል ኦኬ። ፕሮግራም ኮይኑ ረፍ ማለት እዩ። ኦኬ፣ ቴንክ ዩ፣ ቴንክ ዩ። ዓወታኸ ኣብ ዩቲዩብ ገለ ትሪኦ ነርካ ዳ ደዋይ? ያ፣ ያ፣ ሕጂ ራሙን ሓወይታ ኣሎ ሳላት ማስ ሜድያ ገለ ትረአ እንዲኻ? ኦልሬዲ ሕጂ ዋላ ምስ ኣድዋይ፣ ሌላ ኣይንበረናስ ኦልሬዲ ምስኡ ዘለዉ፣ ዕሩኽትና ክህልዉ ክእሉ እሱ እውን ኣብዚ ከምኡ ማለት እዩ። ሓፈሻውስ ኣነስ እንድዒ እቲ ምርኻብ ጽቡቕ እንዲ ግን ከምዚ ኢልና ክንላለ ከለና ከምዚ ምሻሉ ከምዚ እቲ ሌላናስ ዋላ ዳ ሰላምታ ገለ ኣይሃሉና እምበር ኣኹና ዝተፋለጥ ኢና ዝብል ክሳይ ዘለኒ ማለት እዩ። ያ፣ ስርሑ ያ። ከታተሉ እየ ብጣዕሚ ያ፣ ኦኬ። ብጣዕሚ ንፉዕ ኣርቲስት ማለት እዩ። ኣነ እውን ከምኡ ማለት እየ፣ ሶሪ። ብሜድያ ዝፈልጦም ባለ። ያ፣ ሌላ ያ። ብዙሕ ኣብ ነንሕድና ሌላ የብልናን። ያ። እቲ ስራሕቱ ግን ብጣዕሚ ደስ ዝብል ያ፣ ሜድያ። ያ፣ ተረዲእኩም ኣለኹ። ኣነ እኮ በብውልቅኹም፣ ከምዚ ትረኸቡ ፈሊጠ ነይረ። እቲ ኣድናቖት ግን ናብ ነንሕድኩም ከም ዘሎ ነጊርኩም ኢኹም። ርዱእ ነገር እዩ። ግን ኦዲየንስ ንኽፈልጥዎ፣ ያ። ስለ ዘለዎም ኢለ። ኦኬ፣ ሕጂ ናብታ መደብና ክንጅምር ኢና። ቅድሚ ናብ ምግማት ምእታውና እስኪ፣ ሓሓዲኹም፣ ብዓወት ክንጅምር። ዓወት ናይ ኣደዋይ ደርፊ ካብ ደርፍታት ንእሽተይ ተስምዓና ኢኻ። ኣደዋይ እውን፣ ከምኡ እዋ። ንእሽተይ ካብ ደርፍኻ ንእሽተይ ከስምዓና እዩ። ኦኬ፣ ራሙን ሓወይ፣ ኣድዋይ ዓርከይ ኩሉ ስራሕካ ቤላ እንድዩ ሓንቲ ካብተን ኬፍ ዝበለ ስራሕካ ግን እዚኣ ኪዲ ትብል ኣይ ቲንክ ከማን ቀዳመይቲ ከይትኸውን ድሕሪ ያው፣ ጽቡቕ። ኣቐዲመ ርኤ። ንሳ እያ ደስ ብለኒ። እቲ ኣብኡ ዘሎ ኣበሃህላ፣ ሓፈሻዊ ዋላ፣ ነብስኻ ከም ኔጌቲቭ ባህሪ ዘለካ ወሲድካ ነብስኻ ክትነቅፍ ከለኻ ገለ ምሻለ ዋላ እቲ ሓሳብ እውን ደስ ትብል ማለት ስራሕ። ያ። ኣባይ ንእሽተይ ኣነ ካብኣ ገለ ክብል ማለት እዩ። ኦኬ፣ ጽቡቕ። እዋይ ኣትደልየኒ፣ ኡይ፣ እንታይ ክዓብሰልኪ፣ ኣይ ጨካን ሰበ፣ ኡይ ዘጠለምኩኺ፣ ኡይ ንረብሓን ኢለ ትማል ዝኸዳዕኩኺ፣ ኣይ ንገንዘብ ኢለ ውይ ዝኽዳዕኩኺ፣ እዚ ዝባርያተይ እንታይ ክኽደልየለይ፣ ነብሰይ ሎሚ ክቕጻዕ ገጽ ክእሰርየለይ። ኣይትደልይን ወይ እንታይ ክዓብሰልኪ፣ ኣይ ጨካን ሰብ እየ ወይ ዝጠለምኩኺ፣ ወይ ንረብሓኒ ኢለ ዝጠለምኩኺ። ኣይሸምደድኳን፣ ሓፈሻዊ ግን ዝያዳ ደስ ዝብለኒ ማለት እዩ፣ ካብ ናይ ኣድዋይ ስራሕ። ኣደዋይ እንታይ ተሰሚዕካ? ዋ፣ I don't know፣ ሓቂ ሓይሽ ከምዚ እቲ ስራሕ ሰብ ክሰምዓልካ ወይ ሰብ ክብሎ ኢልካ እንዲኻ ተቕርቦ፣ ናብ ሰብ ክተቕርቦ ከለኻ። እሞ ድማ እንድዒ እቲ ናቱ ስምዒት ይርዳእኩም ይኸውን፣ ከም ካባኻ ብልጽ ዝበሉ ሰባት፣ ካባኻ ብልጽ ዝበሉ ኣርቲስት ስራሕ ሰሚዖም ክደግሙልካ እሞ ኣብ እዝንኻ እንደ ያ፣ ያ፣ ደስ ይብል ብጣዕሚ። ገለ ተሰሚዑኒ። ያ፣ ጽቡቕቲ ኣስሚዕኻና ዓወታ፣ ብጣዕሚ ደስ ኩልና ምስጓም ኢና ዘለና፣ ኣድዋይ ዓርከይ። ኩልና ምስጓም ኢና ዘለና፣ ማዕረ ኢና ዘለና። እንዳተደጋገፍካ እዩ። Thank you, thank you፣ ዓወታ። ያ፣ ንሱ እዩ። ጽቡቕ ጌርካ ደጊምካ ንእሽተይ ኣስሚዕኻና ዓወታ። እታ ደርፊ እውን ከም ዝበልካያ ብሓፈሻ ጥዕምቲ ብዙሕ ደርፊ እያ። ኣሸምፈድኩኻ። ያ፣ ጸገም የብሉን፣ እኹል እዩ ደሓን። ነቲ ናይ መደብ መእተዊ ኮነና ኢለ። ኣደዋይ እስኪ ንእሽተይ ካብ ናይ ዓወት ደርፊ ስምዓና። እሺ። ሓራይ፣ ኣነ ድማ ናይ ዓወት ኣብ ኤርትራ ከለኹ ዝዝክራ ማለት እዩ። እዛ ተኻድዩ መፈጠረይ፣ ተኻድዩ ኮይኑ መፈጠረይ ማለት እዩ። ኦኬ። ደስ ትብለኒ ነይሩ። ካልእ እውን ብዙሕ ጥዑም ስራሓት ኣለካ ዓወት። በዓል ሰላመይ ብጣዕሚ ደስ ትብለኒ ስራሕ ንኣብነት። Thank you, thank you፣ ኣድዋይ ዓርከይ። ያ፣ ደስ ዝብል እዩ ኩሉ ስራሓትካ ማለት እዩ። እዚኣ ግን ከምዚ ገለ ጦብላሕታ ስለ ዘለዋ ንድሕሪት ትመልሰካ ደርፊ ስለ ዝኾነት እሳ ክፍትነልኩም። ኦኬ፣ ጽቡቕ። ተበላሽናዮ ክትኾሪ። ኖ፣ ኖ፣ ኖ። ተዘይጸቢቀ ኣይተበላሽዋን ኢኻ። እሺ፣ እሞ ክራር ኣላ ዶ ጥራይ ክፍትን ዶ ወላ? ብኽራር? ንሕራይ። ሓጻር ማለት እዩ። ውይ፣ ድኻንዩ ኮይኑ መፈጠረይ፣ ድኻንወይ ኣነይ ዘይብለይ። ሃብታም ድኻስ መንዩ ፈላልዩና? ፈጣሪ ድዩ ወይስ ዕድልና? ፈጣሪ ድዩ ወይስ ዕድልና? ኣብታ ናተይ ስንበይ በይኑ ተመሲሕካ ዘይትድረሉ፣ ተመሲሕካ ዘይትድረሉ። ሰብ ሎሚ ይብለ ዓይነ ዓይነት ከም ዘሎ ተሲሑ ንዳሕራይ። ዓጽሚ ሰቡ እንዳተሳቐየ ማዕዶ ማዕዶ ከምዛ ዘይረኣየ። ሰውይስ ዓሚር ሃብቱ ፈጣሪ ግን ይጽብጽብ መዓልቱ። ሰውይስ ዓሚር ሃብቱ ፈጣሪ ግን ይጽብጽብ መዓልቱ። ውይ፣ ድኻ ድዩ ኮይኑ መፈጠረይ፣ ድኻ ንዌ ኣላይ ዘይብለይ። ሃብታም ድኻስ መን ይበላልና? ፈጣሪ ድዩ ወይስ ዕድልና? ፈጣሪ ድዩ ወይስ ዕድልና? ኣታ ናተይስ ንበይኑ'ዩ በይኑ፣ ተመሲሕካ ዘይትድረረሉ፣ ተመሲሕካ ዘይትድረረሉ። ወይ ሰብ ሎሚ ይብል ንዓይ ንዓይ፣ ሞት ከም ዘሎ ረሲዑ ንዳሕራይ። ዓጽመ ሰቡ እናተሳቐየ፣ ማዕዶ ማዕዶ ከምዛ ዘይረኣየ። ሰቡ ይርስዕ ኣሚኑ ንሃብቱ፣ ፈጣሪ ግን የጽብጽብ መዓልቱ። እዚኣ ደስ ትብለኒ ፓርት። ዋው፣ ዋው። ብጣዕሚ ደስ ትብል። ዓወት፣ ናባኻ እያ እስኪ። ዓርኪ፣ እንታይ እዚኣ ደኣ መኸይፂኻ? ካባይ ላዕሊ ኮፍ ኣቢልካ እንታይ ትዛረብ ኣለኻ? ዋ፣ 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 ግደፍ። እንታይ ከምዚ ገለ ትዝታ ኣለዎ። ኖ፣ ኖ፣ ብጣዕሚ፣ ብጣዕሚ ጽቡቕ እምበር። ያ ራሞን ሓወይ፣ ሕጂ እዚኣ ደርፊ ኣብ ኩሉ እግረ መንገደይ እውን ንእሽተይ ክብል ብዛዕባ እዛ ደርፊ ማለት እዩ። ኦኬ፣ ጽቡቕ። እወ፣ ኣብ ኢትዮጵያ እንዲ ደሪፈ 2009 ማለት እዩ። ኣብ ኢትዮጵያ ኣብቲ መዓስከር ኣብ ዝነበርኩሉ ግዜ፣ ሕጂ ዋላ ብዙሕ ኣዘራራቢት እያ ነይራ። ከምዚ ናቱ ኣይኮነትን፣ ገለ ማለት እዩ። ብዙሕ ዝዛረበላ ነይሩ ሰብ ኦልሬዲ። እዛ ደርፊ እዚኣ መበቆላ እውን ናተይ ኣይኮነትን እያ፣ ኣነ እየ ደሪፈያ ማለት እዩ እምበር። እቲ ዘረፋ ብድሕሩ እቲ ዋና ወይ ናተያ ዝብል ሰብ ኣብ ቀጠር ዝቕመጥ ቴድሮስ ዝበሃል ሰብ እዩ። ናተያ እዚኣስ ከምዚ ኢለ ናተያ ደርፊ ብለኒ። እዋ ኣነስ ከምዚ ናይ ፍግራ ገለምታት ኢለ ይሕዝያ ማለት እዩ። ከምዚ ናይ ፍግራ ደርፍታት እዩ። ካብኡ በቲ ከምዚ ኣድዋይ ዝብሎ ዘሎ ግን ኣብቲ መዓስከር ኮይኖም ዝደረፍኳ ኦልሬዲ ብዙሕ ሰብ ሰሚዕዋ፣ ሰብ ፈትይዋ። ድሓር ምስቲ ኩነታት ከዓ ክስታይ ትኸውን ኮይና ከምዚ ዝብሎ ዝፀንሐ ንባዕለይ ከምዚ ፍሉይ ጠብላሕታ እዩ ዘለኒ ኣብታ ደርፊ። ኣብ ምሻሉ ከም ኣነ ከም ዘረፍኳ ዘይኮነስ ሓፈሻዊ እቲ ህይወት ናይቲ ስደት ገለስ ክስታይ ቁሩብ ተናፍኾ እያ ኣብ ስምዒት ትእትወካ እያ። እዛ ስፋይ ብዓብዪ ከማን ተደጊማ ኣላ። ሕጂ መን እዩ ሚካኤል ፈታ ዝበሃል ኣብ ኤርትራ ብክሊፕ ገይሩ ሰሪሑ ኣሎ ከም ዘላታ ማለት እዩ። ንእግረ መንገደይ መብርሂ ክበላ ስለ ደለኹ እየ። ካብ ዝገርመካ ኣብ ሞባይለይ ነይራ እዚኣ ደርፊ፣ ናትካ ምዃና ይፈልጥ እየ፣ ግን ዓወት ኢላ ከምዚ 00 ገለ ጽሑፍ ነይራታ። ሕጂ ከማን ከምኡ ምስ በለኮ ገሪሙና፣ ኣደዋይ ከምዚ እታ ደርፍኻ ከምዚ ከምዚ ምስ በለስ ገሪማትና ኣይጸኒሓ። እታ ደርፊ እውን ስደተኛ እያ፣ እታ ደርፊ እውን ኮለል እያ ኢላ እውን ምስ ደሓን፣ ደሓን። ባይ ዘ ወይ ጽቡቕ ስራሕ ዓወታ። ያ፣ ናይ ብሓቂ። ያ፣ ደስ ዝብል። Thank you, thank you ኣድዋ ሓወይ፣ thank you። ያ፣ የቐንየልና። እስኪ ክልቲኹም ከኣ ዕዱማት ኣጋይሸይ። እስኪ ሕጂ ናብ ሕቶይ ክሰግር እየ፣ ናብ መን ገመተ ክትገማመቱ ኢኹም፣ ኣደባየ ተኽለዝጊ ከምኡ እውን ዓወት። ናይ መጀመርታ ሕቶይ ብኣኻ ክጅምር እየ ዓወት፣ ንኣደባየ ክትግምቶ ኢኻ። ኣደባየ ዘድንቆ ድምፃዊ ወይ ሞዴለይ ዝብሎ መን ኢልካ ትግምት? ኣታ ኣደባየ ዓርከይ ሕሾኽ ዶ ክትብለኒ? ከማይ የላን። ሕሾኽ በል ምባል ኣይተርፈንን። እንዴ፣ ምናልባት እንተተሓባቢርካ ወይ ራሞን ሓወይ። ግን ክትሓባበሮ ትኾንካ ኣደባየ ንእሽተይ፣ መጀመርታ ናይ ሽሙ ብከምዚኣ BA ወይ BB ወይ ብገለ ትጅምር ኢልካ ተሓባበር ትኽእል ኢኻ። ዘይኮነ ግን ንፈትን ዓወት ኢልካ ፈትን። እሞ እዚ ደኣ ዳይሬክት እዩ ክፈልጦ ማለት እዩ። እዋ፣ ኦኬ። ከማ ትኾይና ስግደ T ኢልና ክንጅምር ማለት እዩ ስሙ። T? ደሓን፣ ደሓን። ጽናሕ፣ ጽናሕ በል፣ T እንተ ኢልካ እዚ ኣነ እውን ድዒ ካብታ ገለ ገሚተ ጸኒሐ እንደ። ተመስገን ገብረስላሴ ጣኒቆ ይብላኒ። ዋው፣ ረኺቦ ኣሎ። የስ። ስዒርካ በል ባዕልኻ ተሳዒርካ ኣለኻ። እስከ ሕራይ ደሓን። ሕጂ ኸኣ ደሓን። ናባኻ ስግር እየ ኣደዋይ እስኪ። ዓወት ዘድንቆ ወይ ሞዴለይ ዝብሎ ክልተ ዕድል እዩ ዘለካ፣ ወይ ዘድንቆ ወይ ከዓ ሞዴለይ። ክልቲኡ ሓደ ተኮይንካ ጸገም የብሉ ማለት እዩ። ኣይናይ ኣርቲስት ወይ መን ኢልካ ትግምት? እስኪ ገምቶ ንዓወት ግደ ኣደባባይ ተኽለዝጊ። ክግምት ተኮይኑ እስከ ወዲ ትካቦ ምናልባት ድዮም? ወዲ ትካቦ፣ ዮሃንስ ትካቦ፣ ወዲ ትካቦ። ዮሃንስ ትካቦ። ወዲእኻ ዲኻ? ብሳ ግምትካ? ግምት ኣነ። ኦኬ፣ ሓራይ። ዓወት ናባኻ እስኪ ዮሃንስ ወዲ ትካቦ ኢሉ ኣሎ እሞ፣ ናይ መን ኣድናቒኻ ወይ ሞዴልካ መን እዩ እስኪ? ዋይ፣ ኣብዚኣ ዳ ኣግዲዕካ እንዴታ። ናተይ ሞዴል ኣብራር ዑስማን እዩ። ክቡር ድምፃዊ ኣቦና ኣብራር ዑስማን እዩ ናተይ ሞዴል። ያ፣ ኦኬ። እሞ ኣደያ ሸተት ኢላትካ ኣላ። ግን ኣይትቐልጥፍ፣ ኣይትቐልጥፍ፣ ኣደያ ቁሩብ ዋላ ሸተት ኢላትኒ፣ ሸተት ኢላትኒ። ሓንቲ ዕድል እያ። ሓንቲ ዕድል እያ። ያ። እሺ። ኦኬ፣ ኦኬ፣ ጽቡቕ። ሕጂ ናብ ካልኣይቲ ሕቶ ክሰግር እየ። ኣደዋየ ናባኸ። ዓወት ግደ ዝፈትዋ ዓይነት መሳርሒ ሙዚቃ እንታይ እያ? ይጻወታ ዲኸ ኣይጻወታን? እንታይ ኢልካ ትግምት? ጊታር ኢለ ይግምት ኣነ። ጊታር ድማ ክጻወት ርእየ ኣለኹ። ክጻወት እያ። ኦኬ፣ ሓራይ። ዓወት ሕጂ ኸዓ፣ ኦኬ፣ ሓራይ፣ ጽቡቕ። ዓወት ከዓ እስኪ ናባኸ እየ። ኣደዋየ ዝፈትዋ ዓይነት መሳርሒ ሙዚቃ እንታይ እያ? ይጻወታ ዲኸ ኣይጻወታን? እንታይ ኢልካ ትግምት? ያ፣ ከስምዓና እኮ ጸኒሑ ክራር ይብል ኣነ። ያ፣ ይጻወታ ኢኻ። ጽቡቕ፣ ብጣዕሚ ጽቡቕ ከማን ይጻወታ። ኦኬ፣ ሓራይ፣ ጽቡቕ። ኣብኡ ከለኹ ንዓኻ ክሓተካ እየ። ኣደዋየ ዝፈትዎ ዓይነት መሳርሒ ሙዚቃ ዓወት ሊድ ጊታር ይፈትዋ እዩ፣ ይጻወታ ኢሉ ጸኒሑ እሞ፣ እስኪ ከይሓባእካ ንገረና። ኦኬ፣ ከምቲ ዝበሎ ቀዳምነት ያ፣ ብጣዕሚ ፍቕሪ ኣለና ብሊድ ጊታር ማለት ፈትየ። ኣብቲ ናይ ምጽዋት ከዓ ያ ይጻወት እየ፣ ግን እንታይ ኣሎ ኩሉ ግዜ ራሞን ሓወይ ከምቲ ዕግበትሲ ናይ ሙዚቃ ይውዳእን እዩ። ከምቲ ዝድለ ግን ኣነ ኣይዓግበላን እየ። ምናልባት ደገ ሰብ ክጻወት ርእየ ንኸውን። ከምቲ ኣነ ዝደልዮ ግን ኣይበጻሕክዋን ኣለኹ ማለት እዩ ጊታር። ያ፣ እምበር ጻወታ እያ። ኦኬ፣ ጽቡቕ። ያ፣ ረኺብዋ ኣሎ፣ ረኺብዋ ኣሎ። ጊታር እዩ ዝፈቱ፣ ያ። ኦኬ፣ ሕራይ፣ እወ፣ ጽቡቕ። ናይ ብሓቂ። ሕራይ፣ ሕራይ፣ ጽቡቕ። ሕራይ። እስኪ ኣደዋይ፣ ክራር ኢሉ ጸኒሑ እሞ ዓወት፣ ትፈትዋን ትኽእላን መሳርሒ ሙዚቃ እንታይ እያ? ኣብቲያ ፈትዋ ማራ ወይ ከዓ ክመልካ ዝደሊ መሳርሒ ሙዚቃ እኮ ተጋጊሎ ኣግዲዕካ ኣለኹ ዓወታ። ክራር ይፃወት ይፅቡቅ ኣሎ፣ ግን ጭራዋጣ ክኽእል ደስ ይብለኒ፣ ወይ ከዓ ጭራዋጣ ክመልኽ ክፃወት ብሕጂ ደስ ይብለኒ። ክሳብ ሕጂ ግን ተንኪፈ እውን ኣይፈልጥን። ተሳዒርካ ኣለኻ ዓወት። ያ፣ ወሲደ ኣለኹ። ሓራይ፣ እስኪ ሓራይ ኣደዋይ ኣብኡ ከለኹም፣ ዓወት ዘፍርሖ እንስሳ እንታይ ኢልካ ትግምት? ዓወት ዘፍርሖ? ተመን ዶ ይኸውን? ተመን። ሓራይ፣ ተመን ኢልካ ኣለኻ። ሓራይ፣ ጽቡቕ። ዓወታ ናባኻ እያ ሕጂ። ኣደዋይ ዘፍርሖ እንስሳ እንታይ ኢልካ ትግምት? ኣንጭዋ። ኣንጭዋ ተባሂልካ ኣለኻ። ሓራይ። እዚኣስ እንዳ ደኣ እምበር ንሓፍትኻ ወይ ንጎረቤትካ ዘኪርካ ከይትኸውን ዓወታ። ሓራይ። እንዲያውም ንረኣያ ደሓን። ሓራይ። እስኪ ዓወታ፣ ኣደዋይ ዝፈርሖ ዓይነት እንስሳስ ተመን ኢሉ ጸኒሑ እሞ፣ ዘፍርሓካ እንስሳ እንታይ እዩ? ባእ፣ ረኺቡ ኣሎ ራሙን ዓርከይ። ተመን ከፍርሓኒ መዓት እዩ፣ ዋላ ኣይፈትዎን ይበሃል። ኦኬ፣ ጽቡቕ። ሓራይ፣ ኣደዋይ፣ መሊስካ ኣለኻ። ዘፍርሓካ እንስሳ? ዳርጋ ተመን ይፈርሕ፣ ዋላ ኣነ ተመን እየ ዝፈርሕ ብጣዕሚ። ዝጸልኦ እንስሳ እዩ ተመን። እሞ እቲ ናትካ ብኸመይ ተቐዳዲመ ናብኡ ከይዳ? እሞ እቲ ናትካ ከይብክያ ጸኒሕካ። ስማዕኒ እንዶ። ኣደዋይ ዓርከይ ስማዕኒ እንዶ። ኣቤት። እሞ እንታይ ደኣ፣ ኣነ ብኣበይ ብሓንሳብ ተመን ረኺቡና ዲዳ ሃዲምና ኣለና ብሓንሳብ። ብዙሕ ግዜ ሃዲመ እየ ካብ ተመን። እሞ እታ ናትካስ ናበይ ኣቐምጥ ተብላ ከመይ ጌርካ ረኺብካ? ክኸውን ይኽእል ኢለ ገምት ማለት ብዙሕ ሰብ ይፍርሕ። ያ፣ ያ፣ ጽቡቕ። ኦኬ፣ ደሓን። እዋይ፣ ኣንጭዋስ ኣንጭዋ እውን ኣይፈትዋን እየ። ግን ቀዳማይ ግን ተመን እዩ። ተመን፣ ያ፣ ቀንዲ ጸልኦ እንስሳ። ኦኬ። ኣደዋይ ብቁሩብ ትመርሕ ኣለኻ። ናብ ራብዐይትን ናይ መወዳእታን ሕቶይ ክሰግር እየ። ሓንቲ መሪሕ ኣላ። እሺ። ዓወታ ናባኻ እየ። ኣደዋይ ተኽለዝጊ ካብ ዘድንቐን ኣርቲስት ሃገርና ካብ ደቂ ኣንስትዮ ንመን ኢልካ ትግምት? ካብ ተዋሳእቲ። ተዋሳእቲ፣ ኦኬ። እዋ። ዋይ፣ ከባድ እንድያ እዛ ሕቶ። ኣጆኻ። ብዙሓት ዘድንቓ ስለ ዘለዋና ከዓ ናበይ ኢኻ ትኸድኦ ሕጂ እንደ። መረብ እስጢፋኖስ። መረብ፣ ኦኬ፣ ሓራይ፣ ጽቡቕ። እስከ ኣደዋይ ናባኻ ሕጂ ክምለስ። ዓወት ግደ ዘድንቓ ተዋሳኢት ሃገርና መን ኢልካ ትግምት? ዓወት ከድንቓ ሳሮን በረኸት እምበል። ኦኬ። ሓራይ፣ ሳሮን በረኸት። ኦኬ፣ ጽቡቕ። ኣብ ከለኹ እስኪ በል ሓራይ ናባኻ እየ። እሞ መረብ እስጢፋኖስ ኢሉ ጸኒሑ እሞ ዓወት፣ ተድንቓ ተዋሳኢት ሃገርና መን እያ? ኣይ፣ ዓወት ንእሽተይ ስሒትኒ ኣሎ መስለኒ። ኣነ ዘድንቓ ተዋሳኢት፣ ኣብ ዕድመ ተመጺና ካብተን መንእሰያት ወይ ዓበይቲ ኣለዉ ድዩ ፍልልይ? ካብ ደስ ዝበለካ፣ ዓበይቲ ይኹን ካብ ንኣሽቱ፣ ካብ ዝኾነ። ኦኬ፣ ያ፣ ጽገ ተኽለሰንበት ምበልኩ ኣነ። ዘድንቓ ብጣዕሚ ደስ ዝብለኒ ናታ ገጸ ባህሪ። ኦኬ። መረብ እውን ይፈትዋ ብጣዕሚ። ያ። ሶ፣ ኣብ ክልቲአን ይኸይድ። ኣብ ክልቲአን ክስታይ ኣለኒ። ኦኬ። ስለ ሕጂ ግን ካብ ንኣሽቱን ካብ ዓበይቲ እታ ተድንቓ ጽገ ተኽለሰንበት እያ። ጽገ ተኽለሰንበት። ኦኬ፣ ሓራይ፣ ሓራይ፣ ዓወት መይታትካ ኣላ። ሓራይ። መይታትኒ ኣላ፣ እወ፣ ኣብ ኢደ ሓብያትኒ። ሓራይ፣ ዓወታ እስኪ ናባኻ እየ። ዘድንቓ ኣርቲስት ሃገርና ተዋሳኢት ማለት እዩ። ሳሮን በረኸት ኢሉ ጸኒሑ እሞ። ሳሮን በረኸት። ያ፣ ሳሮን በረኸት ኢሉ ጸኒሑ እሞ፣ ናይ መን ኣድናቒ ኢኻ? ካብ ዓበይቲ ይኹን ንኣሽቱ ብዘየገድስ፣ ናይ መን ኣድናቒ ኢኻ ካብ ተዋሳእቲ ሃገርና ደቂ ኣንስትዮ? ያ፣ ሕጂ ከምዚ ዝበሎ፣ እቲኣ ናይ ዕቤት ቁሩብ ኣብዚ ሕጂ ዘለዋ፣ እንተ ናይ ቅድም ቁሩብ ክስታይ ኮይና ንጸኒሐን ሓቂ ሓሽ። ሳሮን እውን የድንቓ እየ። ኣነ ዘድንቓ ሰብ ኣርቲስት ግን ኦልሬዲ ሰሊና ገብረሃንስ እያ ማለት እዩ። ኦኬ። ኦኬ። ኦልሬዲ ዋላ ኣነ እውን ገዛ ሕጂ ግን ንሳ እታ ዘድንቓ ኣርቲስት እያ ማለት እዩ። ያ፣ ያ። እሞ ኣብዚኣ ጸወታ እዚኣ ኣደባያ ስዒር ኣሎ። ኣደባያ ስዒርካ ኣለኻ። ትንደቢድ። ግሚትካ። ብምግማት ስዒርካ ኣለኻ። ኮንግራ፣ ኮንግራ ኣደባያ፣ እዚኣ ግን ኣይድቅሰላ። ሽልማት እኮ ካብ ኣፍሪቃ ናብ ኤውሮጳ ናብ እስራኤል ክንደየናይ ከይከይድ። ደሓን ማለት እዩ። ግን ኣብ ከለኹም ጥራይ ብጻሕኹም። ወርሓን ወራ ናተይ ድሓን ኣድዋይ ስደደሉ ራመን። ኦኬ፣ ብጣዕሚ እየ ዘመስግን፣ ብጣዕሚ እየ ዘመስግን ኣደዋይ ከምኡውን ዓወት። እስኪ በሉ መደብና ሕጂ ኣብ ምዝዛም ገጺኡ። ቅድሚኡ ግን ካብ ነናትኩም ደርፊ ነንእሽተይ ክተስምዑኒ ኢኹም። ኣደዋይ ብኣኻ ክጅምር እየ፣ ሽዑ ኸ ዓወት ካብ ደርፍታትኩም ነንእሽተይ። ኦኬ፣ ካብዛ ሓዳሽ ክቐብጸኪ ትብል ስራሕ መስማዕኩም። ኦኬ፣ ሓራይ ጽቡቕ። ኦኬ። ኣቲ ወይኖየ ኣነ በይነየ ኣነ በይነየ ኣቲ ሉላየ ነዚ ልበየ ክብላ ዶ ቅበጻ ከይደያ ንሳሲ ከይዳ ናብ ዝሕሻ ከይዳያ ክብሎ ንዓኻ ሓሽሻ በፍንጫይ ክቐብጸኪ ኣብ ዕጫይ ክሞተልኪ ሃጺለ ክወጸልኪ ኩሉ እውን ክሓድገልኪ በፍንጫይ ክቐብጸኪ ኣብ ዕጫይ ክሞተልኪ ሃጺለ ክወጸልኪ ኩሉ እውን ክሓድገልኪ። ብጣዕሚ ጽቡቕ። ኦኬ፣ ቴንክ ዩ፣ ቴንክ ዩ። ብጣዕሚ ደስ ዝብል። የቐኒልና፣ የቐኒልና። ደስ ዝብል። ያ፣ ጽቡቕ ጸኒሑ፣ ጽቡቕ ጸኒሑ። ኣደዋይ ሓወይ፣ ጽቡቕ። ቴንክ ዩ። ብጣዕሚ ጽቡቕ ኣደዋይ ዓርከይ። ብጣዕሚ ጽቡቕ። ቴንክ ዩ፣ ቴንክ ዩ። ኦኬ፣ ዓወታ ናባኻ ክሰግር እየ። እስኪ ካብ ደርፍታትካ ዝኾነ ንእሽተይ ኣስምዓና። እሺ ራሞን ሓወይ፣ ኣነ ካብ ናብራ ትብል ስርሐይ ማለት እዩ፣ ካብ ኣድሺ ጉጅለ ኣቢለ ኦኬ፣ ጽቡቕ። ገለ ክብል። ኦኬ። ኣነ ናብራን ገጢምና ግጥም ድሎ ብድሎ ጥምጥም ናብራ ሓያል ናብራ ሕሱም ሕልኮይ ትውለይ እመት ከይስጉም ኣነ ግን ናይ ናብራ ጅግና ስረይ ኣርእየዮ ከም ዘይርኽሞሽ ጌና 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 ማይዶ ጸባ ክንበሃል ኢና። ኪሎ ዝዕረ መዓር ኣሎ ጥዒምካ ዘይጽገብ ህርኩት ኮንካ ከም ንህቢ ዝርከብ ኣብ ምጽማም ኩሉ እዩ መኽሰብ ምድረ ሰማይ ዋላ ትላገብ ኣብ ምጽማም ኩሉ እዩ መኽሰብ ምድረ ሰማይ ዋላ እንዶ ትጽገብ። ቃሰይ እፎይልካ ምንባር ክሳብ ሓመድ ድበ ተስፋይ ተሓንኪኹ ሰኒፈ ከይድርበ እመስገን ፈጣሪ ጥዕና ዝሃበ ዓይነ ብርከይ ዘጽንዐስ ኣብ ስኒ ከይጽበ። ጽቡቕ፣ ጽቡቕ፣ ደስ ዝብል ዓወታ። ጽቡቕ ድምጺ። ሓን እዩ ዝኾነ ኣይከማኹምን። ኦኬ፣ ቴንክ ዩ ዓወታ፣ ብጣዕሚ ደስ ዝብል። ራሞን ሓወይ፣ ንሕና እውን ቴንክ ዩ። የቐንየልና፣ ካብ ልቢና ነመስግን ማለት እዩ። ኦኬ። ኣኽቢርካ ኣብዚ መደብ ምዕዳምካ ደጊምና የቐንየልና። እስኪ ኣብ መወዳእታ ነንሕድኩም ትብልዎ ወይ ትበሃሃልዎ እንተሊኩም ዕድል ክበኩም። ኦረዲ እኮ ካብ ሕጂ ተላሊኹም እንዲኹም። እንታይ እሞ ምሻሉ ሓፈሻዊ ኣድዋይ ዓርከይ በብዘለናዮ ዘይምሕማቕ ኦረዲ እቲ ኣብቲ ናይ ስነ ጥበብ ዘሎ ጸገማት ኩሉ እቲ ዘጋጥም ነገራት እንዳሰገርካ ኣብቲ ስራሕ ክሰርሕ ከቢድ ምዃኑ ኩልና ንፈልጦ እዩ። ኦረዲ በቃ ዝያዳ ጻዕሪን ዓቕልን እዩ ዝሓተና እሞ በብዘለናዮ ንሕማቕ እዩ ዝብል ኣድዋይ ዓርከይ። የቐንየለይ፣ የቐንየለይ ዓወታ። ቴንክ ዩ። ኣነ ድማ ስነ ጥበብ ኤርትራ ክትዝክር ከለኻ እቲ ናይ ቀደም ዝነበረ ባንድታት ነይሩ፣ ከምዚ ነይሩ ገለ ኩሉ ሰምዖ ጥራሕ። ኣብዚ ሰዓት ኣብዚ ናትና ግዜ ድማ ጩራ ባንድ ሓንቲ ካብተን ኣዝየን ደስ ዝብላ ባንድታት። ጩራ ባንድ ክትዝክር ድማ ንዓኹም ኩላትኩም ንዝክረኩም ማለት እዩ። ስለዚ ተስፋ ከይበልኩም ጩራ ባንድ ኣብ ዘለኹም ቦታ ውላ ምስቲ ራሕቂ ቦታ ተጻዊርኩም ከም ቀደምኩም ብሉጽ ስራሓት፣ ፍትሒ ስራሓት ናብ ህዝቢ ክተቕርቡ ተስፋ ንገብር። ቴንክ ዩ። የቐንየልና ስለ ክሳብ ሕጂ ዘቕረብኩምልና ስራሓትኩም ድማ። ቴንክ ዩ ኣድዋይ ዓርከይ። ከም ዘላታ ደሓን ከብጽሓ እየ፣ ብዓብዩ ክከታተልዋ እዮም፣ ንሶም እውን ክርእይዎ እዮም ደሓን። ኦረዲ ቴንክ ዩ ግን ብስም ኩሎም ጨራ ባንዳ ንኻ የመስግነካ ማለት እዩ ኣድዋይ ዓርከይ። ኦኬ፣ ኦኬ፣ የቐንየልና። ኣነ ኸኣ ብሽመይን ብሽም ተኸታተልቲ ጄ ራድዮ መደብ መን ገመተ ከየመስገንኩኹም ክሓልፍ ኣይደልን እየ። ነዚ መደብ ፍቕረኛታት ኮንኩም ብዘይ ዝኾነ መመኽነይታ ድልዋት ብምዃንኩም ከየመስገንኩኹም ክሓልፍ ኣይደልን እየ። ደጊመ ደጋጊመ የመስግነኩም። ኣብ ዝቕጽል ብዝተፈላለየ ኣጋጣሚ ክንራኸብ ተስፋ ይገብር። ኣብ ዘለኹሞ ሰላምን ጥዕናን ኣብ ስራሕኩም ከዓ ዓወትን ኣሳልጦን ይምነየልኩም። የቐንየለይ ኣደባየ፣ ከምኡ እውን ዓወት። ቴንክ ዩ፣ የቐንየለይ። ንኹንሉ። የቐንየልና። Thank you. ኦኬ፣ ባይ። ቻው። ዝኸበርኩም ሰማዕቲ፣ ናይ ሎማዓንቲ መደብ መንገመተ ምስ ኣርቲስት ኣደባየ ተኽለዝግን ከምኡውን ዓወት ግደ ዘዳለኽዎ መደብ ኣብዚ ዛዚመ ኣለኹ። ኣብ ዝቕጽል ምስ ካልእ ኣርቲስት ክሳብ ንራኸብ ሰላምን ጥዕናን ዘለዎ ህይወት ይምንየልኩም። ምሳኹም ኣብ መስመር ዝጸናሕኩ ኣዳላውን ኣቕራብን መደባት ጃይ ራድዮ ራሞን ንጉሴ። ኣብ ዝቕጽል የራኽበና። ብሩኽ ቅነ።